24 ሰዓት ወያነ፣ ወያነ፣ ወያነ ክንብል። ከሰልችወካ እዩ በቃ እዚ፣ ምኽንያቱ ዘይንቡር ሎጂክ እዩ ነይሩ። ሶ ዓጋመ ዓጋመ ትብሉ እምበር ባዕላህና ኢና ዓጋመ ተቐይርና ዘለና። ንገራልና እስኪ። ተዋሂድካ ንጥበብ ምዕናዉ እንታይ ማለት እዩ? ሕውነት ምሟቱ ኸኣ ገደደ። ዋ፣ እንኳዕ እባ ካብ ሸሓነ፣ ሓጻቢት ሸሓነ ዘይወለድኩ። ዋይ፣ ዘኒኤኻ ርእሲ ታኒካ። ካብኡ ምውላደይ ኣነ ይኾርዕ፣ ክኾርዕ እዩ ዝግባኣኒ፣ በቃ። ካብ እንስሳ ከይከውን ጥራሕ እምበር። ኣብ ሸይጣን እትየናኒ ኤርትራውያን እዮም ንዓይ ሰብ ገይሮምኒ። ዶ ሕስድና ሕስድኑ ዓድና ከቢድ እዩ። እንታይ እያ እታ ኤርትራ፣ ኤርትራ ዘብል መንፈስ? ከይንኸይድ እቲ ዋና ሽግር እዚ እዩ። ንዝፈትዎ ጋዜጠኛ መሳይ መኮነንን ንፋኖን ድማ ኣነ። ክትፈቱ ኢኻ እምበር ታይ ደኣ ሓቢርኩም እንዲኹም ትሰርሑ ነይርኩም። ብምትላል ብምሕሳው እዚ። ሶ ዓጋመ እንተበለኒ እንታይ እሞ እዩ? ኣነ ዋላ እቲ ትግራዋይ ኣብ ቀይሕ ባሕሪ ክሕምብስ እደሊ እየ። ዒጭ እምቢ። ተጋሩ ጥዑማት። ኣሸይ ኣኺ። ዋ፣ ደቂ ኣኮሎ ግዛይ ድዮም ሓርነት ከምጽኡልኩም? እዚ ብምሉኡ ዶባት ብከቢድ ብረት እዩ ዘሎ። ብምሉኡ እዚ ዶብ ሪኢኹም ኣለኹም። ለምን ነው ፍቅር የማንሰብከው? ኣብ ዝኾነ በዓላት እንተደልዮም ዘየምቲ፣ እንተደልዮም ገጠምቲ ክቕየሩ ከለዉ። ተኸታተልቲ ሽደን ሪኣክትስ ዋን፣ ክቡራትን ፍቱዋትን፣ እንኳዕ ደሓን መጻኹም። ናብ ናይ ሎማዓንቲ ቪድዮ እውን ክንሰግር ኢና። እሺ። ካብዚ ጀሚሮም ክሳብ እዚ ኩሎም ንቐጽል እስከ። ግን ሃነጽቲ ርእይቶታት ኣለዉ። ናብኣቶም ኣንብብ ኣቢልና ክንሓልፍ ኢና ማለት እዩ። ኣነ ደይርድኣኒ እንተሎ መስዋእቲ ገለመለ። ንምንታይ ትመውት? ንሃፍታማት፣ ንመራሕቲ፣ ጉቦ፣ ባሕሪ፣ ታይ ክጠቕመኒ ሎሚ ጽባሕ ኣሎ ዋላ ድሕሪ 1000 ዓመት ኣሎ። ንስኻ ተመትካ ደቅኻ ይዝኽትሙ፣ ኣደኻን ሰበይትኻን ብድኽነት ይነብሩ። ካብ ሕጂ እሞ ምስዋእ ድበሃል የለን። ኣንታ መንእሰይ ንነብስኻ ንደቅኻ ንበር። ሙማት ቀሊል እዩ፣ ምንባር ግን ቃልሲ እዩ። ስለዚ ንበር። እዚ ብስራት ሃብተስላሴ 7619 ዝብል ሰማዒ ወይ ከዓ ተዓዛቢ ናይቲ ቻነል ማለት እዩ፣ ካብ ዝጸሓፎ እዩ ማለት እዩ። ብጣዕሚ ብጣዕሚ የቐንየልና። ሃናጺ ዝኾነ ርእይቶ ይጽሕፍ። ኤኒወይስ ግን ኣብዚ ጉዳይ እዚ ኣመልኪቱ ኣነ እውን ዝብሎ ኣለኒ ማለት እዩ። እንታይ እየ ዝብል? ሞት ንቡር እዩ። ንዓድኻ ኢልካ ትመውት ኢኻ፣ ንመሬትካ ኢልካ ክትመውት ኢኻ፣ ክትማወት ኢኻ ማለት እዩ። ግን እቲ ናይ ሕጂ ንማወተሉ ዘለና ከይዲ ወይ ከዓ ፍጻመ ንባሕርኻ እውን ኣይኮነን፣ ንዓድኻ እውን ኣይኮነን፣ ንህይወትካ እውን ኣይኮነን። ዋላ ሓንቲ ጥቕሚ የብሉን። ምኽንያቱ ኣንጻር ሓውካ ኢኻ ትመውት ዘለኻ እዩ። ሶ ኣንጻር ሓውካ ሞይትካስ መን ሞ እዩ ክሓልየልካ? እንታይ ከ እዩ ዝሕለ ነይርዎ ማለት እዩ? እዚ እዩ እቲ ኣነ እውን ከም ጥፍኣት ገይረ ዝቖጽሮ ማለት እዩ። ሶ ክንጥንቀቐሉ ዝግባእ ዝብሎ ነዚ እዩ። ሜርየም ኑር ሑሴን፣ ዘረባኻ ንኡሰይ ትኽክል። ባሕሪ ብዘይ ባሕሪ ክነብር ኣይንኽእልን እንዳበሉ መዋእል ኣይንሕና ተጠቒምናሉ ኣይንሶም ዘዝተወልደ ከፊልና ኩልና ዘይናትካ ባሕሪ ክትዕምጽ ወደባት ስቕ ኢሉ ኣይርእን። ተሰማሚዕኻ ኩልኻ ትጥቀም ብስምምዕ ካብ ማዕዶ ይጥቀሙ ኣለዉ። እቶጵያ ግዳ ጎረቤት። ስለዚ ሕልሚ ባሕሪ ግደፍዎ እምበር ከም ፈለስጤምን እስራኤልን ዘዝተወልደ ከኽፍለና እዩ። ከምቲ ኣብ ሃማስ ዘሎ ማለት እዩ። ከምቲ ኣብ ዘሎ ከም ሃማስ ማለት እዩ። ስለዚ ከምኡ ከይንኸፍል እንድሕር ደኣ ኮይና ኸዓ ክንድምሰኩም ኢና። ፍጡር ረቢ ዝፈጠሮ ይዳኸም እምበር ኣይውዳእን። ኣብነት ሰውራ ኤርትራ ትግራይ ንምጥፋእ ዝተኻየደ ውግእ ድጉል ሓዊ እምበር ንወደባት ኣጥፊእኩም ክትግብቱ ኣይትኽእሉን። ተስማዕሚዕኻ ምንባር ንኹልና ጽቡቕ ይኣክል። ደም ንጹህ ህዝቢ ቀጽል ንኡሰይ። ሜርየም ኑር ሑሴን ሓፍተይ ዝጸሓፈቶ ማለት እዩ። ሶ ትኽክል ኢኺ። እዚ ማለት ዘይውዳእ ዓቐበት እዩ ወይ ከዓ ዛንታ እዩ ማለት እዩ። ንዓይ ነዊሕ እዋን ዝወደእ እዩ። መን ከተጠቒሙሉ? ዜሮ። በረኸት እዩ ሕልና። ኣታ ሽደን ክንደይ ግዜ ክንጽሕፈልካ? እቲ ማይክ ካብ ኣፍካ ኣርሕቆ፣ ገጽካ ገዊላቶ፣ ከዊላቶ ኣላ፣ ኣውርዶ ካብ ገጽካ። ጽቡቕ ክስማዕ ምስቲ ሄድፎን እቲ ማይክ ተሓዊስዎ ታንከኛ ኢኻ መሲልካ። ብዝተረፈ ጽቡቕ መደብ ኢኻ ተቕርብ፣ ጽሬቱ ዋው። ቺርስ፣ ሜሪ ክሪስማስ and happy new year 2025 to you, the same to you my bro፣ በረኸት ሕልና ማለት እዩ፣ and your family. I wish to be a happy new year for you too and for your family. This is my best wish, so please give my best regards to your family. እሺ፣ የቐንየለይ ማለት እዩ። ብዝኾነ ኣስሒቕኩምኒ ኣለኹም ማለት እዩ። ታንከኛ፣ ታንከኛ፣ ቴንክ ዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ዋላ ንመንግስትና ክምሕፀኖ ዝደሊ እንድሕር ተኾይኑ ሰሚዖምና ደድሕሪ እዚኦም ኒን ክንብል ካብ ንውዕል ናይ ብሓቂ ኣለኩም ዘለኹ ኣብ ቁጠባናን ኣብ ባህልናን ክነድህብ ኢኖ እቲ 20 ገለን ዓመት ሒዞምና፣ I don't know። ሓራይ፣ ሎማዓንቲ ማዕበል ሓቂ ተዛሪቡ። ንመንግስትና ዋላ ክምሕፀኖ ዝደሊ ሓንቲ ነገር ኣላ። ግን እንተሰሚዖምና እያ፣ እንተሰሚዖምና። እንተልዩ ደ ግዳይ ኣይትብልን፣ እንተሎ። መንግስትና እንተሰሚዑና ኢሉ እንተልዩ ይበል። የለን እኮ ዘሎ ድዩ መሲልካ? እስኪ። ደድሕሪ እዚኦም ኒን ክንብል ካብ ንውዕል ናይ ብሓቂ ኣለኩም ዘለኹ። ስለዚ ደድሕሪ እዚኣቶም ኝኝ ንብዕል ካብ ንውዕል ካሊእ መፍትሒ እንተነምፅእ ፅቡቕ እዩ እዩ ዝብለና ዘሎ። ግርም ተቐቢልናካ ኣለና። ግን እታ ቀልድስ ኣሎ ይመስለኒ፣ ኣሎ ይመስለኒ። እሺ። 4 ሰዓት ወያነ፣ ወያነ፣ ወያነ ክንብል ብእውነት የለኩም ዘለኹ። እዚኣማ ነጊርናካ እኮ ነርና። 24 ዓመት ማለት። ሕጂ እታ ናይ ለምቅነ ዘላ ነገር ትዝ ኢላትካ ንዓኻ እውን ተመቻትነላ ማለት እዩ እምበር፣ ከምኡ እንዳበልካ ኢኻ ሓሊፍካዮ። ዋላ ኣንታ ወዲ ግደፍ እንዶ፣ ኣንታ ማዕበል እንታይ ኢኻ ትኸውን ዘለኻ? ኧረ ኣይትሕለም፣ ግደፍ ኣጆኻ። ዋ እንታይ ማለት እዩ እዚ ክንዲ ግዜ ወያነ፣ ወያነ፣ ወያነ ክትብል 40 ዓመት ገለ መለ ክሓልፈካ ኢሉ ንብለካ ነርና ምሽ? ነዚኣ ማለትና ኢና። እስኪ ቀጽል። ኣነ ሰልችኒ። ከምዚ ሰልችኒ ባዳ ወደይ፣ ክሰልችወካ እዩ። በቃ እዚ ምኽንያቱ ዘይንቡር ሎጂክ እዩ ነይሩ። ሶ ክሰልችወካ ግድን እዩ። ኣነ ኸኣ ካብ ትሰላቾ ንምንታይ ብኻሊእ መንገዲ ዘይትፍትኖ ወይ ከዓ ዘይትምኩር ኢለካ ነይረ። ሶ ትኽክል እዩ ማለት እዩ። ክትስልቾ የብልካን። ኣይ ንኡሰይ፣ ሓደ ሓደ ግዜ ስባ ንረዳዳ ኢና ያኺ። እስኪ ተስፋጨን እስኪ። ገንዘብ ከም ትእክብ ብቐሊል ከም ትነብር ፈሊጡ። በቃ ብፅልኢ ናይ ትግራይ ብምትላል ብምሕሳው እዚ ባዕሉ ኣነ እዚ ገንዘብ ኣኪበ ብነፃ ክነብረልኩም ኢልኩም ትሓስቡ ተለኹም ኣይትጋገዩ ኣለዉ። ዓጋመ ዓጋመ ትብሉ እምበር ባዕላህና ኢና ዓጋመ ተቐይርና ዘለና። ሓቃ እያ እኮ ወሪድዎም ዳ ዓጋመ። ኣብዛ ሚድያ ዘለና ካባይ ጀሚርካ ትንፋሶ ውፂናዮ ህዝቢ ንሳንቲም ክንብል። ቧ፣ እንድዕልና ዋላ ንሕና ጨኒቑና እዩ ዘሎ። ማለት ሕማቕ ኣይትዛረብ፣ መሊእኻ ኣይትዛረብ፣ ወዲእኻ ኣይትዛረብ፣ ምትዕራቕ ኣሎ። ኩሉስ ኣይትዛረብ፣ ምትዕራቕ ኣሎ እዩ። መሊእኻ ከዓ ኣይትፃላእን ኢኻ። ምኽንያቱ ሕማቕ ሰብ ተዛረበ ኢልካ ደድሕሪኡ ሕማቕ እንተተዛሪብካ፣ ከምዚ ነዚ መልሲ ዘይብሉ እቲ ሕብረተሰብ መሲሉ ዝስምዖ ሰብ ከዓ መልሲ እንተሂብካዮ ሲ መብዛሕትኡ ግዜ ፅቡቕ ኣይመፅን ኢልና እኮ ኢና እምበር፣ ኣንትን ማማ ኤርትራ ሽኮር ንሕና እኮ ሓሪርና እኮ ኢና ዘለና። ንገራልና እስኪ። እወ። ኣኩምም ዓጋመ ተቐይርኩም ዘለኹም። 10 ግዜ ሳብስክራይብ፣ 10 ግዜ ላይክ፣ 10 ግዜ ሼር ሰብ ይሕቢጥኩሞ። ለመንቲ ተቐይርኩም ከይተፈለጠኩም ባቃ። ኣሃ። ምእንተ እግዚኣብሔር ማለት እኮ እዩ። መንበር ኩኑ፣ መንበር ኩኑ፣ መንበር ኩኑ፣ መንበር ኩኑ፣ መንበር ኩኑ፣ መንበር ኩኑ። ናይ ምንታይ መንበር ዝኸውን? ሓራይ፣ እታ ብኻሊእ ኣበሃላስ ለመንቲ እዮም ዓጋመ ንኽትብል ባያ ተጠቒማተላ። ኣይ፣ ኣቤት እዛ ትዕቢት እዚኣ። ሰይ፣ ሰይ፣ ሰይ። ንስኽን ከ እንታይ ኢኽን? ማማ ኤርትርያ ትኮር። ዘመናዊ ለማኒት ማለት ኣብ ስልጡን ዓለም፣ ኣብ ኒዮ ሊበራሊዝም ዝምራሕ ዘሎ ዓለምስ ዘመናዊ ለማኒት። ከመይ ማለት እዩ ዘመናዊ ለማኒት? ቀሊል እዩ ዘመናዊ ለማኒ ማለት ከምዚ ኸማኽን ማለት እንዳሓሰወ ይነብር፣ እንዳተፃረፈ ይነብር፣ የጉባዕብዕ፣ ይሕሱ። ኣብ ዓዱ ዋላ ሓንቲ ነገር ዘየላ፣ በቃ ኩሉ ከም ዘለዎ ምሲሉ ንኸርኢ ይፍትን፣ ግን ከዓ ዘየለ። ዓጋመ ለመንቲ እዮም ነይሮም። ገለ መለ መለ። ንለምን ግዲ ሳብስክራይብ ግበሩ እዮም። ማለት ሰብ ለመንካ ይለመንካ ለማኒ ካብ ምባል ኣይሓልፈካን እዩ። ካልኣይ ከዓ መንበርሺፕ ዝበሃል መንበር ኩኑ፣ ናይዚ ቻናልስ መንበር ኩኑ እንትበሃል ተሎ፣ ከመይ ጌርና ንሰርሖ ይመስለክ እቲ ቪድዮ? እንታ ኸነርኢ እንዶ? ኣብዚ መብራህቲ ኣሎ፣ ኣብዚ ካሜራ ኣሎ፣ እንሆ ማይክሮፎን፣ እንሆ ሳውንድ ኢፌክትታት፣ ሳውንድ ትራካት፣ መቆፃፀሪ ሳውንድ ካርድ፣ እንሆ ካሊእ ሓንጀ መንጂ ኢንተርነት ገለ። ዋ፣ ክትሰምዓ ክትስሕቃ ደስ እንተይልክንስ እንታይ ኣለዎ? ንዘዘናግዓካ፣ ሓበሬታ ንዘምፃልካ ትኹብ እንተበልካ እምበር እኳ ድሓን ግደፎ። ለማኒ ክትብል ኣነ ኸ ጸላኢና ኸ ኣይለመን። ኣይ፣ እስኪ። ሎሚ ክንመሃር ኢና። እንታይ ሓራይ። ማለት ዓጋመ? ዓጋመ እሺ። ደኣ ብቋንቋ ትግርኛ ፍረ ዘለዎ፣ ፍረ ዘለዋ። ብእንግሊሽ ንመጽእ ኸ? እንታይ ማለት ዓጋመ ብእንግሊሽ? ፍሩትፉል። ፍሩትፉል እንታይ ማለት? ፍረ ዘለዋ፣ ፍረ ዘለዎ። ካሊእ ትርጉም ኣለዋ ብእንግሊሽ። ዓጋመ ማለት ሊት። ሊት እንታይ ማለት? ወይስ ላይት? ሊት መብራህቲ። ላይት ንብሎ ማለት እንታይ ዝበርህ። ማለት? ብርሃን። ካሊእ ትርጉም ኣለዋ ዓጋመ ብእንግሊሽ። እንታይ ትበሃል እታ ቃል? ኦራ። ኦራ። ኦራ እንታይ ማለት? ፍሉይ። ብርሃን። ሕጂ ሰለስተ ትርጉም ናይዚኣ ቃል ዓጋመ ትብል ተማሂርና። ፍረ ዘለዋ፣ ፍረ ዘለዎ፣ ብርሃን። ሓራይሲ ብርሃን ፍሉይ ፍረ ዘለዋ። እታ ፍረ ዘለዋ ዓጋም ዝበሃል እሾኽ ዓጋም ዝበሃል ማለት እዩ። ጥንኩር ዝኾነ እሾኽ በሊሕ ሓያል ዕንቱር ማለት እዩ ዓጋም ዝበሃል። ኣብ ጫካ እንድሕር ደኣ ኸይድካ ወይ ኣብ በረኻ ተኣቲኻ ዓጋም ዝበሃል ኦም ኣሎ። ሶ ዕሾኽ ኣለዎ፣ ዕሾኽ ዓጋም እዩ። ብሓፂሩ ግን ዓጋመ ዝበሃል ብሓደ ደጃዝማች ስባጋዲስ ወይ ከዓ ደገዝማቲ ኢሉ ብትግርኛ ዝትርጎም ዝምራሕ ዝነበረ ቦታ ማለት እዩ። ጠቕላሉ ደሓን ግደፎ፣ ሕጂ ነዊሕ ቦታታት እዩ ዝኽልል። ሶ ወዲ ዓጋመ እዩ እንተኢሉና ኣነ እንታይ እዩ ዝመስለኒ? ካብ ዓጋመ ከባቢ ዝመፀ ሰብ ማለት እዩ። ብርግፅ እቲ ወዲ ዓጋመ ዝኾነ ስራሕ ይሰርሕ ነይሩ ቀደም። ንኣብነት ወይ ይልምን ይነብር ወይ ይሰርሕ ይነብር፣ ይሽቅል ይነብር። ሶ ዋት? ዋትስ ኒው? እንድሕር ፀጊሙካ ግደፎ እሞ ካብ ኣፍሪካ ፃዓዱ እውን ሰልጢና ኢሎም ተብቅዑ እንተለዉ ምስ ፀገሞም ይልምኑ እኳ እዮም። ሕጂ ንኣብነት ውፅእ ተዝብል ኣብቲ ዘለኹሉ ከባቢ መዓት ሶርያውያን ካልኦት ዜጋታት ማለት እዩ ይረክብ እየ። ሶ ዋት ኢዝ ዘ ዲፈረንስ? ትዕቢት እዩ ባይ ዘ ወይ። ትዕቢት ከዓ ከም ድሌትካ ክትብሎ ትኽእል ኢኻ። ሶ ዓጋመ እንተበለኒ እንታይ እሞ ኩርዓተይ ይስምዓኒ፣ ሕፍረት ኣይስምዓኒ። ሹም ዓዲ እዩ እታ ወዲ። ዋና ኣበይ እየ ክኸደልካ ኣነ? ሹም ዓዲ እዩ። ሕጂ ኸ ተበሪልካ ድዩ? ኣይ ኖ ኖ ኖ ኖ፣ ዓጋመ ማለት ለማኒ ማለት እዩ ኢልካ ትሒዝካዮ። ሶ ዓጋመ ሚንስ ኢልካ ቤጋር ማለት እዩ ኢልካ ትሒዝካዮ። እንሀካ ንዓኻ እዩ ፅቡቅ። እቲ ትርጉም ንሱ ትርጉም ከም ደስ ዝበለካ እዩ። ቃላት እኮ ምስኦም ተወለደ ትርጉም የብሎምን። ማች ዝተገብረ ትርጉም እዩ ዘሎ። ቋንቋ ንምሃር ኣለና ምሽ? ከምኡ ኢልካ ክትርጉሞ እየ እንተ ኢልካ ንዓኻ እየ ዝገድፈልካ ኣነ ማለት እዩ። ግን ኣነ ዝብለካ ዘለኹ ሰሚዕኻ እንድሕር ደኣ ኮንካ ዓጋመ ማለት ሹም ዓዲ እዩ። ግልፂ ገይረ ነጊረካ ኣለኹ። ኣነ ኸዓ ፍሩትፉል ገለ ገለ ግደፎ፣ ደሓንቲ ዳይ እቲ መብራህቲ ብሩሃት እንዲና ካብ ቀደምና። ኢንላይትመንት ገለ ናይ ኣእምሮ ብርሃን ዘለና ህዝብታት ምዃንና ሕጂ ኣይኮንና ፈሊጥናዮ፣ ቀደመት ሒዝና ኢና ፈሊጥናዮ ዘለና። እዚኣ ግደፍ፣ ደሓን ንሕለፋ ሸለል። እሺ። ሳባ ነዚኣ ክትገጥም ውቅያኖስ ጉዕሽ እዩ ገጢምላ። እሺ። በረኸት ወልዱ ኸ ዜማ ሰሪሕላ። እዚአን ክትገብር መቐለ ኸይድ። ነዚ ከተምፅእ መቐለ ትኸይድ። ቀጠፍ የብልካን ካብ ኬንያ ተምፅእ፣ ቀጠፍ የብልካን ካብ ህንድ ተምፅእ። ጨው እናሃለካ እንተኾንካ ካብ ሶማል ተምፅእ፣ ካብ ስሪላንካ ተምፅእ እናሃለወካ እንታይ ክትገብር፣ እንታይ ክሽምት ኢለ መቐለ ኸይደ። ነዚአን ክልቲኦም ትግራዊ ስለ ዝኾንኩ ኣይኮንኩን ዘረብ ዘለኹ። ዘየማይ ገጠማይ ፅቡቅ ምሶም ተዋሂዳ ምስራሕ፣ ተዋሂዳ ምዕናዋ ግን እንታይ ማለት እዩ? ዕኖት እዩ። ተዋሂድካ ንጥበብ ምዕናው እንታይ ማለት እዩ? እዚ ኤማ ዝበሃል ወይ እዛ ኤማ ዝበሃል ሃያሳይ ወዲዎም እዩ ነዞም ደረፍቲ ማለት እዩ። ባዕልኹም ትፈልጡ ግዲ ደረፍቲ። ኣነ ብጣዕሚ እዩ ዘስሕቐኒ፣ ብጣዕሚ እዩ ደስ ዝብለኒ። ግን ሓደ ሰብ ታዩ ኣብ ሞይኡ እንተሃየሰ ወይ ከዓ ርእይቶ ተሃበ ንቡር እዩ። ሶ ምንም ዋላ ሓንቲ ፀገም ዘለዎ ነገር ኣይኮነን። ኣነ ብወገነይ ብጣዕሚ ሕጉስ እየ በቲ ዝሰርሖ ስራሕ፣ ንሱ ደስ እዩ ዝብለኒ። ማለት ዘብዒ ኮይኑ ናይቲ ቋንቋ ናይቲ ባህሊ ጠጠው ስለ ዝበለ ማለት እዩ። ሶ ኣኽብሮት ኣለኒ። እቲ ሓደ ኣፈላላይ ግን እንታይ ድዩ? ሓደ ሓደ ግዜ ክንህይስ ስለ ዘለና እውን ንህይስ ኢና። ንኣብነት ዋ መምህርካ እኮ ስኢሉ ሰዲድዋ ገለ ኮሜንት ከይፀሓፈለ ኢልካ ዝኾነት ሓንቲ ዶኪመንት ነገር ፅሒፍካ ተሂብካዮ ኣብታ ድራፍት ዝኾነ ርእይቶታት ይህበካ እዩ። ሙሉእ ዋላ ትዋፃእ እምበር ዝኾነ ነገር ይገብራ እዩ። ብኣንፃሩ ግን ንስኻስ እኳ በቲ ሞያኻ እንተሓወይ ፅቡቕ ኣለኻ ማለት ነቲ በቲ ሞያ መስርሕኻ በቲ ሞያ መነፅር ኢኻ ጠሚትካ ትህይሶ ዘለኻ ወይ ከዓ ትነቅፍ ዘለኻ። እቶም ሞያ የብሎም፣ ዓሌት ዝሞየኦም፣ ኣውራጃ ገይሮም ንግጥሚ ዝነቕፉ፣ ነዚኦም ከ እንታይ ክንብሎም ኢና? ንዕኦም ንገረልና። ኣነ ዘሕዘነኒ ካብቲ ናይ ስነ ጥበብ ምሟት ሰብ ምሟቱ፣ ሰብኣውነት ምሟት፣ ሕውነት ምሟቱ ከዓ ገደደ። ኣብዚ ደርፊ እዚ ብዙሕ ነገር ኢና ርኢና። ከምኡ እዩ እኮ ኣብ ትግራይ ዘለዉ ደረፍቲ ኤኒወይስ ካብ ግጥምን ዜማን ብላዕሊ ኣብ ክሊፕ ብዝያዳ እዮም ዝሰርሑ ማለት እዩ። ክሊፕ ንምንታይ እንድሕር ዳ ኢልካ ብጣዕሚ ተሓሲቡሉ ዕምቆት ዘለዎም ክእለት ዘለዎም ሰባት ከዓ ኣለዉ። ማለት በዓል ሴም ገብረስላሴ ኤዲተር ማለት እዩ፣ ሻደው፣ እዚኣቶም ብምሉኦም በዓል ሚዶ ማለት እዩ። ብዙሓት ዋላ እቶም ኣቀናበርቲ ገለገለ እውን ነቲ ሙዚቃ ሓድሽ ቫይብ እዮም ዝፈጥሩሉ። ዋላ ስኢልካ እንተትብል እውን ማለት እዩ። ሶ ኣብዚ ነቲ ክሊፕ ነቲ ገለ ስራሕቲ ብዙሓት ኤርትራውያን ይመፁ ኣለዉ ማለት እዩ። ምክንያቱ እቲ ሙዚቃ ግዜያውነት ይጠልብ ስለ ዝኾነ፣ ሞደርን ምዃን ይጠልብ ስለ ዝኾነ ማለት እዩ። ግን ካብዚ ብዝያዳ እንታይ ኣሎ ሓደ ፅቡቕ ነገር እንድሕር ዳ ኢልና ማለት እዩ፣ ሼር ምግብባር ክእለታት፣ ገጠምቲ፣ ዘየምቲ ገለገለ ዝበሃል ነገር በዚ ደረጃ እዚ ፅቡቕ ኣርእዮምና ነይሮምስ ምስ ውቅያኖስ ብምስርሐይ ምስ ትግራዋይ ብምፅሓፈይ ከምዚ ኢለ ብጣዕሚ ይቕረታ ይሓትት። ኣይ፣ መሕዘንቲ፣ መሕዘንቲ ኢኹም ንስኻትኩም። ኣነ ዝኾነ ንእሽትለይ ኢልካ ትሓስቦ ሰብ ካብ ቀደሙ ንእሽለይ ተኾነ ዋላ ጸገም የብሉ። ዓብዪ ኢልካ ክንዲ ሰማይ ክንዲ ዓንዲ ጌርካ ትቆጽሮ ዝነበርካ ሰብ ወሪዱ ጇዕ ትብል ተሎ ርእሱ ክንዲ ዕንጉሎ ኮይና ክትረኽባ እንተለኻ ግን ሓዘን ይስምዓካ። ኣማኑኤል ሃይስ ግርም ኣለኻ። ሓደ ሓደ እውን ሎም መዓልቲ ሰሚዕናየን እንታይ እየን ዝብላ ነይረን? ጆን ፃፀ እዚ ንትግራይ ክብል እኮ መስዋእቲ ከፊሉ እዩ እየ ዝብል እዩ ኢሉ። እቲ ዝኸፈሎ መስዋእቲ ካስ ካብ ፃዕዳ ወሊደ እዩ ዝብል። ዋ፣ እንኳዕ እባ ካብ ሸሓነ ሓፃቢት ሸሓነ ዘይወለድኩ። ዋ፣ ፃዕዳ እኮ ብዛዕባ ጠፈር ክመራመሩ ካብኦም ምውላደይ ኣነ ይኮርዕ፣ ክኮርዕ ዝግባኣኒ በቃ። ካብ ጻዕዳ ወሊደ ኢሉ እዩ ዝኾርዕ ኢሉ። ጽቡቕ እዩ። እቲ ክትኮርዐሉ ዝግባኣካ ነገር ምውላድካ እዩ። ካብ ጻዕዳ ይኹን ካብ ጸላም ይኹን who cares? ካብ እንስሳ ከይከውን ጥራሕ እምበር ካብ ሰብ እንተወሊድካ ዋላ ሓንቲ ጸገም የለን። ተረዲእካ ድዩ? ንሕና ኣይትኹራዕ ኣይንብለካን። እታ ቀጺላ ዘላ ግን እንታይ ድያ መሲልካ? ጆን ጻጸ ስምዒታዊ እዩ ኢለኩም ነይረ ቅድሚ ሕጂ። ከምቲ ኣነ ዝኾነ ዘረባ ተናኺፎም ዘዛረቡኒ ኣነ እኳ ይዛረብ ሞይተ። ተተንኪፎሞ ወዲያው ካብ ሸሓነ ሓጻቢት እምበር እንኳዕ ኣይኮነ ገለ። ሸሓነ ምሕጻብ እንታይ እዩ ትርጉሙ? ኣብዚ መሬት እዚ ነቲ ሸሓነ እንተሓጸብካዮ ጽሩይ ኮይኑ እንተበላዕካሉ ተመሊስካ ከኣ ተሓጸብካዮ ወይ ካልኦት ዝበልዕሉ እንተሓጸብካ እንተዘይሓጸብካ ምንባርካ ኣይተርፍ። ተረዲእካ? ካልኣይ ከኣ ሸሓነ ይሓጽብ፣ ዕንጨይቲ ይፍልጽ፣ ደቂሰ ሪሞተይ ሒዘ ኮፍ ኢለ እየ ዝነብር እንተ ኢልካ ንስኻ እንታይ ማለት ይመስለካ? ኤጌንስት ኣፈጣጥራኻ፣ ሰብ ክፍጠር እንተሎ ዕላምኡ ዘይተረደእካ ማለት እዩ። ሰብ እኮ ዝተፈጠረ ሸሓነ ይሕጸብ፣ ፈሓም ይቐጥቅጥ፣ ነዚ ዕላማ እዚ እዩ። ብሃፈ ገጽከ ብላዕ ህብስተከ እያ። ርሂጽካ ብላዕ፣ ጻማ ረሃጽካ ድማ ተመገብ እዩ። እዚስ ቀዳማይ ትእዛዝ ፈጣሪ እዩ። ሶ ኣሳፊሕኻ ትመውት፣ ደቂስካ ነርካ ትመውት፣ ሸሓነ ትሓጽብ ነርካ ትመውት፣ እምኒ ትፍልጽ ነርካ ትመውት፣ እንታይ ኣፈላላይ ኣለዎም? ዋላ ሓንቲ ኣፈላላይ የብሉ። ተተረዲእካ ማለት እዩ። እዚ መሬት እዚ ኣፈላላይ የብሉ። ኦኬ፣ ኢዚነስ ኦፍ ላይፍ ዝበሃል ትንፋስካ ክሳብ ትወጽእ እንታብ ትጎይ ቀስ እንዳበልካስ ብሰለይ ክሳብ ሞት ማለት እዩ። ተረዲእካ? ክሳብ ሞትስ ሰለይ እንዳበልካ ክትከይድ፣ እንዳሰራሕካ፣ እንዳተጻወትካ፣ እንዳሰሓቅካ፣ ንእግረ መንገድኻ እንዳተዘናጋዕካ ማለት እዩ። ተዘይኮይኑ ኢልካ ድማ ሸሓነ ትሓጽብ። Who cares? እንኳዕ እባ ካብ ሓጻቢት ሸሓነ ኣይወለድኩ። ዋይ ዝኒኤኻ ርእሲ ታኒካ ኣታናዕኻ እኮ እዩ። እስኪ በል። ተጋሩ ኣሕዋተይ ክሒደናኒ ኣብ ሸይጣን እትየናኒ ኤርትራውያን እዮም ንዓይ ሰብ ገይሮምኒ። ኣምላኽ ኣቦይ ከምቲ ሰብ ዝገበሩኒ ኣምላኽ ጽቡቕ ናብራ የንብሮም ኩሎም። ኣሜን ኣሜን። ዝሓስድና እስኪ ሎማዓንቲ ኢልኩም እስኪ እንዳገደፍና ንኺድ ኩላህና ማለት። ኣሜን። ኣነ ብወገነይ ብዙሓት ኤርትራውያን ኣብ ጎነይ ኣለዉ ማለት እዩ። ብዙሓት ብዙሓት ሰባት ኣብ ጎነይ ኣለዉ። እንታይ እንታይ ዝብሉ፣ ርእይቶ ዝህቡኒ፣ ዝነቕፉኒ፣ ክትሰርሕ ኣለካ ዝብሉኒ፣ ሰሪሕኻ ከምዚ ከምዚ እንተትገብር ጽቡቕ እዩ ኢሎም ዝመኽሩኒ ኣለዉ። ሶ ኣነ ነዚኣቶም ንኹሎም ዝለዓለ ክብሪ፣ ሞሳ፣ ምስግና ኣለኒ። ንሱ ጥራሕ ግን ኣይኮነን። ብዙሓት ተዓዘብቲ ኣለውኒ፣ ብዙሓት ድማ ኣብ ጎነይ ኣብ ዝደኸምኩሉ ላዕልን ታሕትን ዝብሉ ሰባት ኣለዉ። ሶ ብጣዕሚ እየ ዘኽብር። ግን በዚ መጠን ድማ ተጋሩ እውን ኣለውኒ፣ ኢትዮጵያውያን እውን ኣለውኒ፣ መዓት ሰባት ማለት እዩ። ሶ ኣነ ሰብ ሰብ ብምዃኑ እንድሕር ሓጊዙኒ፣ እዞም ተጋሩ ስለ ዝኾና፣ ተጋራይ ስለ ትግራዋይ ስለ ዝኾነ ንዓኺ ዘይቕየም የለን ኣይበሃልን። ዶ ሕስድና ሕስድኑ ዓድና ከቢድ እዩ እነግረኪ ማለት እዩ። ሶ እዚ እንታይ እዩ? ዘይንፈልጦ ነገር ኣለ ድዩ? ዘይጠረጥናሉ ዓቐበት የለን ኢላ ኣድጊ ንወዳ ህይወት ታሪክ እንዳነገረቶ እንዳሃለወት ኢሎም ወለድና። ዘይንፈልጦ ምስጢር የለን። ሓራይ በለ ንፍዕቲ። እሺ። እንታይ እያ እታ ኤርትራ ኤርትራ ዘብል መንፈስ ወይ ዕውር ፍቕሪ ሒዝዎም ዘሎ ሓደ ሓደ ብሕልፊ ኣብቲ ፖለቲካ ናይ ትግራይ ተቐሚጦም ዘለዉ እንታይ እዩ ትሽግሩ? እንድሕር ንኤርትራ ክሳብ ክንድዚ ፍቕሪ ሃልይዎም ኣስመሮም ዘይኸዱ፣ ምስኣቶም ምስ ኤርትራ ዘይኸዱ፣ ዘይሓድጉና፣ ዘይገድፉና፣ እቲ መሬትና፣ ስልጣንና፣ ዓድና ዘይህቡና ንተጋሩ ባዕልና እንዶ ክነመሓድር። እዚኣ እያ እታ ሓሳብ። ቅድም እንታይ እዩ እንድሕር ዳ ትፈትውዋ ኮይንኩም እንታይ ኮይንኩም ዘይትኸዱ ገለ ኢልና ማለት እዩ። ከይንኸድማ እንታይ ድዩ ዘሎ መሲልካ? ከይንኸድማኒ በቲ ናትና ቋንቋ ገይረ ጸቢቐ ክነግረካ ማለት እዩ። ኣብሪሽ ሓደ ኣፍዑት ዝኾነ ሰብኣይ ኣሎ እምበር ኣነ ክኸይድ ደስ ይብለኒ፣ ክመጽእ ንዓደይ እውን ደስ ይብለኒ፣ ክመጹ እውን ደስ ይብለኒ። ዋላ ሓንቲ ጸገም የብለይን። ከይንኸይድ እቲ ዋና ሽግር እዚ እዩ። ሕጂ ኸ በርሂልካ ደሎ? እቶም ስርዓታት ከኣ ኣብ ላዕሊ ተሰቒሎም ዘለዉ ንምጽላእ ኢሎም ተዓጢቖም ስለ ዝኾኑ ንሶም ይጥጅኡ፣ ንሕና ንሰቲ። ብፍላይ ብፍላይ ከኣ ከማኻ ንዝኣመሰለ ኣጸቢቖም እዮም ኣስኪሮሞ። ሰለስተ ዋንጫ ኣርባዕተ ዋንጫ ኢኹም ትደፍእሉ ማለት እዩ። ለባመይ ንበር። ሓራይ እስኪ። ጋዜጠኛ መሳይ ዓርከይ። ስለዚ ንዝፈትዎ ጋዜጠኛ መሳይ መኮነንን ንፋኖን ድማ ኣነ ደርፊ ዓብዱ ኪያር ጋብዘኩም። ሙዚቃ። አንተ ልዩ ሰው፣ አንተ የኔ ጀግና። ሓራይ። ከምኡ ጋብዘና ያ ኣኺ። ኣይ፣ ኣብለና ስኢልካ ንስኻ እምበር፣ ከምኡ እኮ እዩ። ከምኡ እዩ። ንዝፈትዎ ጋዜጠኛ እያ። ንመሳይስ ይፈትዎ እየ፣ ስለዚ ንዝፈትዎ ከዓ ክትፈቱ ኢኻ እምበር እንታይ ኢዳ። ሓቢርኩም እንዲኹም ትሰርሑ ነይርኩም። ሓቢርኩም መሳርሕቲ፣ መባልዕቲ፣ ናይ ጽልኢ መሳብኽቲ፣ ሕማቕ ገበርቲ፣ ኣብ ሕማቕ ሓደርቲ፣ ንሕማቕ መውጋዕቲ፣ ናይ ሕማቕ መዝሙር ዘመርቲ። ጽልኢ እንተተቐስቂሱ ንስኻትኩም ኢንስትሩመንትስ ማለት መሳርሒ። ንኣብነት ዕሙር ጓይላ ክህሉ ተኾይኑ ከበሮን እምብልታን ክህሉ ኣለዎ። ጭራዋጣ፣ ክራር ከምኡ። ንስኻትኩም እኮ ናይ ኲናት ጭራዋጣ እምብልታ ኢኹም ኒኹም። ከመይ ጌርኩም ዘይትፋተው? መኻይዲ ኢኹም እያ፣ ሃርሞኒ ትፈጥሩ ኢኹም። ኧረ ኣወል ስዒድ፣ ኣወሊኖ፣ ኣወሊኖ፣ ዒዋሊኖ፣ ፍሉጥ ወያነ ረኺቦሞ እያ። እስኪ። ኢሉ መይተ ድየ? ባሕሪ ናይ ኣነ ዋ፣ ከተዛረቡና ኢኹም ዘለኹም። ቀይሕ ባሕሪ ኣምሓሩ ዝበሃል ክኣትውዎ የብሎን ትብሉ። ኣነ ዋላ እቲ ትግራዋይ ኣብ ቀይሕ ባሕሪ ክሕምብስ እደሊ እየ። እንታይ ኣለዎ ጸገም? ኢትዮጵያውያን እዩ። ኣምሓሩ፣ ዓድና ኣምሓሩ ክሕምብስዎ ቀይሕ ባሕሪ እንታይ ክትገብሩ ደኣ ንስኹም ኣዲስ ኣበባ ኮይንኩም ትምርዓዉ ኣለኹም? እንታይ ክትገብሩ ደኣ እንድሕር ክቐርቡኻ ደይደሊ ተኾንካ፣ መንገዲ ኣየር ኢትዮጵያ ገርኩም ትኸዱ ኣለኹም። ገንዘብኩም ንመን? ኢትዮጵያ ኤርላይንስ ትኸፍሉ ኣለኹም። ኣዲስ እዚ መዓዘ እዩ? ቀደም ጥዑይ እንተሎ እዩ ተዛሪቦ ዝኸውን እምበር ሎሚ ኣይዛረቦን እዩ። ከምኡ ኢሉ ወዲ ዓይነይ ደኣ። ለካ ቀደም ኩሉ ሰብ ጥዑይ እዩ ነይሩ። ቀደም፣ ቀደም ጥዑም ነይሩ፣ ቀደም ኢሉ ደራፊ መን እዩ ሽሙ? ኣንታ እዚ ደስ ዝብለኒ ደራፊ። ርጉዕ እኳ ደኣ። ቀደም ጥዑም ነይሩ ያኺ። እስኪ። ኣበባ ኮንኩም ሆቴሎም ትቃዛዘዩ ኣለኹም። ኣበይ እሞ? እንታይ ኣለዎ እሶም ሕጂ? መን እሞ ይፈልጥ? እንታይ ኢና ንገብሮ? ተጋሩ ጥዑማት፣ ኢትዮጵያውያን ኣምሓሩ ጥዑማት፣ ኦሮሞ ጥዑማት። ኣብኡ ተቐሚጠ 11 ዓመት ማለት ብጣዕሚ እየ ዝፈትዎም፣ ብጣዕሚ። ኣሸይ ኣኺ፣ ንስኻ ሞገስ ደኣ እንታይ ይወጻካ እሞ፣ ንስኻ ጥዑይ እንዲኻ ብሱር ካብ መጀመርያኻ። እቲ ዋና ሽግር እኮ ነቶም ጥዑያት ዘይኮኑ ኢና ንዛረብ ዘለና እምበር፣ ነቶም ጥዑያት ዝኾንኩም በቃ ዋላ ሓንቲ ሽግር የብልናን። ትኽክል ኢኻ፣ ዝተዛረብካዮ ዋላ ኩሉ ትኽክል እዩ። ጥዑያት ኢና ንሕና፣ ዋላ ሓንቲ ነገር ትወጻልና ነገር የለን ማለት። እሺ። በቃ ናብቲ ከባቢ ጥራሕ። ዋ፣ ደቂ ኣኮሎ ግዛይ ድዮም ሓርነት ከምጽኡልኩም? ደቂ ኣኮሎ ግዛይ ድዮም ክቃለስልኩም ደሊኹም ደለኹም? ከምኡ ድዩ ሓሳብኩም? ቀጻሊ ሲ ኣብዚ መጺኻ ቀጻሊ በዓል እዚ ኣብዚ ዝጸንሐ ሲ ደቂ ኣኮሎ ግዛይ ከምዚ ገይሮም ከምዚ ክነግረካ ኣነ ነቲኦም ደቂ ኣኮሎ ግዛይ ድልክምዎም ሰባት ኣለዉ እምበር ጀጋኑ እዮም፣ ንፉዓት። ማለት እቲ ሓቂ ማለት እንዳተዛረብካዮ በዚኣ ዶ ትሕዛ፣ በዚኣ ትወፅእ ብእግሪ። እቲ ሓቂ ማለት ብሓጠርጠርጠርጠር እያ ትብል። ትኽክል እዩ። ክዕምፅፅዋ ደልዮም፣ ክትዕመፅ ደልያ፣ ኩላ እቲ ሓቂ፣ ኩሉ ሰብ ይውዕል ኣሎ ማለት እዩ። ከምዚ ተተገበርና ገለ ገለ ይበሃል። እንታይ ድዩ ዝገብሮም ዘሎ መሲካ? ጀጋኑ ምዃኖም ፈሊጡስ ይልእኾም ናባና። ንምንታይ? ክንፃላእ ምእንታን እሞ ክንዋዳእ። ካብኡ ኸ ሓታቲ ዘይብሎም ክኾኑ። እቶም ብኣና ዘለዉ ኸ ናበይ ይልእኹና? ናብኦም። ነይ ዝኸድ ሰብ የለን። ባዕልኻ ትፈልጥ ዕጭ እምቢ። ሕርር ዝበለ ሕርር ክብል እምበር ንሕና ኣይንኸድን ገዲፍናዮ። ኣታ ንስኻ ኸ ኣለኻ ድያ? ዋይ። የብሉን፣ ሕጊ የብሉን ገለ እምበር እንታይ እሞ ሙሽሙሽ ጌርኩም እንዳሕስቦ ግደፍ። ከምዚ በቃ ኺድካስ ምርኽ ምርኽ ተብሎ ገለ ይስማዕካ። እዚ ብምሉኡ ዶባት ብከቢድ ብረት እዩ ዘሎ። ብምሉኡ እዚ ዶብ ሪኢኹም ኣለኹም። ይሄ ዓለም ርገጠው። ነገ በማትረባ ነጭ የሜትሮ ዓለባት ተጠቅልለህ ነው። ያ፣ የስ፣ ያ ኣኺ፣ ሴካ ንእሽትለይ ቁራጽ ዓለባ ገይሮም ሽፍን ኣቢሎም የፋንዉኻ። ረጋጻ ያ ኣኺ። እዛ መቃብርህ የምትገባው። እሺ፣ ዝም ብለን ለምን አንኖርም? ለምንድን ነው ውጊያ የምናሰፋ? ለምን ነው ፍቅር የማንሰብከው? እኔ እኮ ይገርመኛል። ኧረ ተው፣ ተው፣ ተው። ነጥቢ ብነጥቢ ትኽክል እዩ። እሺ። ክንዛረብ፣ እታ ቀዳመይቲ ዝገረመትኒ ቪድዮ፣ እዚ ህዝቢ እዚ ክሰምዓና ኣይከኣለን፣ ልቡ ተሪሩ ገለ ምስ በልዎም ክበኽዩ ኢና ርኢና። ሕጂ ገንዘብ ከዋጽኡ ብዘይምኽኣሎም ድዩ ከብኪ ዝግብኦ ነይሩ፣ ዋላስ መራሕቲ ሃይማኖት ክንሶም ኣብ ዝኾነ በዓላት እንተደልዮም ዘየምቲ፣ እንተደልዮም ገጠምቲ ክቕየሩ ከለዉ፣ ናይ ተቓዋምን ደጋፍን ኢሎም ትኽክል እዩ። እቲ መንፈስ እኳ ነዊሕ እዋን እዩ ሃዲሙ። ሕጂ እቲ ዴቭ ዝበሎ ነገር ትኽክል እዩ። ክብከ ዝግብኦ ገንዘብ ኣይኮነን። ምኽንያቱ ናይዚኣቶም ድልየት ገንዘብ ኣይኮነን። ፈለስቲ እዮም፣ ዓለም ዝመነኑ እዮም። ዓለም መኒኖም ክንብል ከለና ግን ብመንፈስ እምበር ብስጋ ድማ ይበልዑን ኣይሰትዩን ማለት ኣይኮነን። ይበልዑ ይሰትዩ እዮም፣ ዝብላዕ የድልዮም፣ ዝስተ የድልዮም እዩ። ምኽንያቱ ተዘይኮይኑ ትመውት ኢኻ። ዌል፣ ግን ኣብ ቦታኦም ተረኺቦም ድዮም ትበሃል እንተሎ፣ ሓደ ሓደ ግዜ ፈሊኻ ውቃዕ እዩ። ከይትሕጥዩና። እዞም ኣብዚ ገዳም ደብረ ቢዘን ዝበሃል ዝነበሩ እንታይ ከም ምዃኖም ኣይፈለጥናን። ኣብኣ ድዮም ነይሮም፣ ናብ ካሊእ ዓለም ወፂኦም ድዮም፣ ገለ ኣይፈለጥናን እኮ። ሕጂ ይጥይቑ ኢና ሰሚዕና ዘለና ማለት እዩ። ተኽኢልካ ትገብር፣ ተዘይክኢልካ ከዓ ትገድፎ። ነቶም ካልኦት ዝገጥሙ ዝነበሩ ከዓ ሽዑ መሊስናሎም ኢና ብግዚኦም ማለት እዩ። ኣነ ብኣግባቡ ገይረ ካብ ናብን ኢለ ከይፈለኹ ካብ ጳጳሱ ክሳብ ቀሺ ዘሎ፣ ካብ ናይ ትግራይ ክሳብ ኤርትራ ዘለዉ ብምልኦም ዋላ ክሰብኩ ኢሎም ወፂኦም ስለ ፖለቲካ ዝተዛረቡ ተይተረፈ ንስኻትኩም ትኽክል ኣይኮንኩምን ኢለ ተዛሪበ ኣለኹ እየ ማለት እዩ። ሶ ክሳብ ሕጂ ፅቡቕ ኣለና። ናይ ሎማዓንቲ ቪድዮ ነዚ ይመስል። ሃናፂ ዝኾነ ርእይቶኹም ስለ ትገድፉ ድማ ኣዝየ የመስግን። ልዋም ቅነ ክኾነልካትኩም እየ ዝምነ። ቻው፣ ደሓና ቀኒውታ። መድፍዐኛ ታንከኛ መሲልካ ዙማ ነገርካ ማለት እዩ። ሓራይ ሕጂ እቲ ማይክሮፎን ብፀባ እዩ ሲ ብጣዕሚ ቀሪብካ ክትዛረብ ኣለካ ማለት እዩ። እንድሕር ደኣ እንተዘይቀሪቡ ከዓ እቲ ሽግሩ እንታይ እዩ? ዳይናሚክ ማይክ እዩ ማለት እዩ። ሶ ዳይናሚክ ኮንደንሰር ማይክ ኣይኮነን፣ ይቅርታ። ስለዚ ቀሪበ ክዛረብ ስለ ዘለኒ እዩ። ንበቲ ሕጂ ድማ ካልኦት ጠባያትን ዘድየታትን ከዓ ሒዝና ክንመጽእ ኢና ማለት እዩ። ለለዋም የስምዐና፣ ጸጽቡቕ የስምዐና። ቻው፣ ደሓና ቀኒውታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።